በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ ድንግል ምልእተ ውዳሴ። ምልእተ ክብር ምልእተ ውዳሴ ድንግል ማርያም። በመኑ። ብመን ክንመስለኪ ኢና? ልዕል ኢልና ብፀሓይ ብወርሒ ብሰማይ ዶስ ዋላስ ትሕት ኢልና ብዕንቂ ብወርቂ ብብሩር ክንመስለኪ ኢና? ወበአምሳለ መኑ ናስተማስለኪ። መን ብዝመሰሎ ምሳሌ ክንምስለኪ ኢና? ሙሴ ኤልሳዕ ብዝመሰልዎ ብዕፀ ጳጦስ ብልህኩት ዶ ክንምስለኪ ኢና? ኣንድም መን ብዝተመሰሎ ምሳሌ ክንምስለኪ ኢና? ሃና ኤልሳቤጥ ብዝተመሰልኦ ዶ ክንምስለኪ ኢና? ሕጹጽ ምሳሌ ስለ ዝኾነ ደኣ እምበር ምሳሌ ተሳኢኑላ ኣይኮነን። ኣንድም ከም መጠን ንጽህናኣ ቅድስናኣን ኣይከውንን እዩ። ኣንድም ምእናም ኣንቲ ንምባል ድንግል በለ። ኣምላኽ ንምውላድ ዘብቅዓ ድንግልናኣ እዩ። ብድንግልናኣ ስለ ዝኸበረት። መኑ ናይ ምምርማር ናይ ኣንክሮ ምሳሌ ናይ ምስኣን እዩ። ምእናም አንቲ ዘእምኔኪ ለብሰ አማኑኤል ልብሰተ ሥጋ ዘኢይተረጎም። ሕጸጽ ምሳሌ ኮይኑ ኢልና ከይመሰልና ዶ ክንሓድገኪ ኢና? እንዘ ሰብእሂ መኑ ይክል ያእምሮ ከም ዝብል ብኣምላኽነቱን ብሰብነቱን ዘይምርመር ኣማኑኤል ናይ ስጋ ኣለባብሳ ዝለበስኪ ጉድጓድ ኣላማይ ንስኺ ኢኺ። ኣብ ጉድጓድ ኣላማይ ፋእምን ቀጥንን ሓደ ከም ዝኾኑ ኣብ ድንግል ማርያም ድማ ናይ መለኮትን ናይ ትስብእትን ተዋህዶ ተፈጺሙ እዩ። ኣንድም ንሳ ንኹሉ ኣኪባ ከም እትሕዝ ጎይታ ድማ ኣብ ድንግል ማርያም ንሰማይ ምስ ናይ ግስ ንምድሪ ምስ ናይ ልብሱ ሒዙ ሓዲርዋ እዩ። ስፎ ገብረ ዘእምጥንተ ሥጋሁ ለአዳም። ስፉ የማናይ ነቲ መርገም ዘይወደቆ 7 ዓመት ኣብ ገነት ዝነበረ ስጋ ኣዳም ገበረ። እዝስ ኣይኮነን ቅዱስ ቄርሎስ ለብሶ ለዘአበሰ ይብሎ፣ ባህርዩ ኣይተለወጠን። ባህሪ ኣዳም እዩ ኢሉ ዶ ኣንጺሁ ተዋሃደ? ዘእምጥንተ ስጋሁ ለኣዳም ማለት ብኣዳም ብልየት ረኺብዎ ዝነበረ ባህሪ ሰብ ብድንግል ማርያም ነጺሁ ስለ ዝተረኽበ እዩ። ኣብዚ ሓተታ ምሉእ ልብሲ እንተ ደኣ ኮይኑ 500 ቅጥዒ እዩ፣ ቅጥኒ እዩ። ጎይታ ድማ ኣርባዕተ ባህርያት ስጋ፣ ሓምሻይ ድማ ባህርየ ነፍስ ወሲዱ ስለ ዝተዋሃደ ቦ ጥንቱ ብኣዳም ገበረ በለ። ሰብ ብዝጸነሰሉ መጠን ተጸንሰ ክብል እዩ። ነጽርቼ ሀበ ሰኣሊ ህፃናት ዘበጥንተ ሙላዱ መጠነ ፍኖተ ነኪረ ይብል። ኣሚሃ ተስኢለ በጥንተ ኣካል እንዘይትወሃድ ቃል ምስለ ስጋ ከም ዝብል። ወፍእሙኒ ስጋ ዚአኪ። ፍእሙ ጸጋማይ ድማ ስጋኺ እዩ ፍእም በለ። ቀጢን ስለ ዝቕበል እዩ። ፍታሉን ቅጥኑን ናትኪ ስጋ እዩ። ከም ዝፍለጥ ሰብ ክጽነስ ከሎ ካብ ኣቦ ዘርኢ ካብ ኣደ ድማ ደም ተኸፊሉ እዩ። ንሱ ግና ኩሉ ናታ ስጋ እዩ። ኣንድም ስፎ ገብረ ዘእምጥንተ ስጋሁ ለአዳም። ካብ ኣዳም ባህሪ ነፍስ ወሰደ። ወፍእሙኒ ስጋ ዚአኪ። ስግኡ ድማ ናትኪ ስጋ እዩ። ስጋ ካብቲ ሓደ ነፍሲ ካብቲ ሓደ ድማ ዝወስድ ኮይኑ ኣይኮነን። እንታይ ደኣ ባህርዩ ሓደ ከም ዝኾነ ንኸረድእ ከም ዝበለ ወነበርነ ውስተ ይእቲ ከርስ ከም ዝብል። ወመስቄሁ ቃል ለሊሁ ኢየሱስ ክርስቶስ። መጠቕለሊኡ ድማ ኢየሱስ ክርስቶስ እዩ። ወእጽ ኲናቱኒ ከመ መስቄ ኣንምት ከም ዝብል ኣንድም መሳቐሊኡ መወርወሪኡ ኣካላዊ ቃል ኢየሱስ ክርስቶስ እዩ። ወአኮ አንተ ዘተስተማስሎ በአምሳለ ሞፈጥ ወመስቄ ዘውእቱ ግብረ ምእናም ከም ዝብል መሳቕይኡ መወርወሪኡ ንሓድነቱ መጠቕለሊኡ ድማ ንተዋህድነቱ የመልክት። ወምህኑሂ ዘእምላዕሉ ጽላሎተ እግዚአብሔር ልዑል። ምህን ድማ ንእግዚኣብሔር ኣብ ብመልክዕ ዝመሰሎ ብባህሪ ሓደ ዝኾኖ ንወልድ ብዝመስል መንፈስ ቅዱስ እዩ። እዝስ ወአናሚሁኒ መንፈስ ቅዱስ ኢሉ ከምጾ እዩ ብምባል ንእግዚኣብሔር ኣብ ብመልክዕ ዝመስሎ ብባህሪ ሓደ ዝኾኖ ንመንፈስ ቅዱስ ዝመስል ወልድ እዩ። እዚ እውን መስቄሁ ቃለ ሊሁ ኢልዎ እዩ ብምባል ስልጣነ እግዚኣብሔር እዩ። ምህን ካብ ላዕሊ ናብ ታሕቲ፣ ካብ ታሕቲ ናብ ላዕሊ ከም ዝብል ናይ ቃል ርደት፣ ናይ ስጋ ዕርገት ዝተፈጸመ ድማ ብፈቓድ እግዚኣብሔር ኣብ እዩ። ወአናሚሁኒ መንፈስ ቅዱስ። ሰራሒኡ ድማ መንፈስ ቅዱስ እዩ። ዘኽበረ፣ ዝኸፈለ፣ ዘወሃሃደ መንፈስ ቅዱስ ስለ ዝኾነ። ኦ ዝ መንክር ወዕጹብ ዝንቱ ነገር። እዚ ናይ ኣምላኽ ሰብ ምዃን፣ ናይ ሰብ ኣምላኽ ምዃን ክንደይ ይረቅቕ፣ ክንደይ ይዓሙቕ። ኦ ማዕዶት ዘበኀቤኪ ዐደዉ አበው ቀደምት እሞት ውስተ ሕይወት። ኣበው ቀደምት በዓል ኣብርሃም ካብ ሞት ናብ ህይወት፣ ካብ ሲኦል ናብ ገነት ዝተሳገሩልኪ ድልድል ንስኺ ኢኺ፣ ማለት ካብ ሲኦል ገሃነመ እሳት ድሒኖም ናብ ገነት መንግስተ ሰማያት ዝተሳገሩልኪ ምኽንያተ ድሒን ንስኺ ኢኺ። ቦ በመኑ ወበአምሳለ መኑ ናስተማስለኪ ኢልካ እሰር። ኦ ምዕራግ እምድር እስከ ሰማይ። ኦ ምዕራግ እምድር እስከ ሰማይ፣ ካብ ምድሪ ክሳብ ሰማይ በጺሓ ዘላ መሳልል ንስኺ ኢኺ። ከምቲ ብመሳልል ካብ ታሕቲ ናብ ላዕሊ ዝድይቡ፣ ካብ ላዕሊ ድማ ናብ ታሕቲ ዝወርዱ፣ ንሳ ኸኣ ንቃል ርደት፣ ንስጋ ድማ ዕርገት ምኽንያት ኮይና ኣላ። ቦ ዐርገ ብምባሉ ካብ ኣብ ዝተዋህዶ ስጋ እዩ። ኣንድም ቅዱሳን ዝዓረጉ ነቲ ካብ ኣብ ዝተዋህዶ ስጋ በኹሪ ገይሮም እዮም ዝዓርጉ። ዐርገ ከመ ያለቡ ዕርገተ ጻድቃን ንጹሓን ከም ዝብል፣ ቦ ምዕራግ ጸሎት ንስኺ ኢኺ። ወብኪ የዐርግ ጸሎተ ኩሎሙ ቅዱሳን፣ ኣልቦ ጸሎት ወኣልቦ ዝንባሌ እንበሌኪ ማርያም ዘየዐርግ ላዕሌየ ከም ዝብል። ወብኪ ተሐደሰ ቀዳሜ ኩሉ ፍጥረት። ወብኪ ተሐደሰ ቀዳሜ ኩሉ ፍጥረት። ግብር እምግብር ካብ ዝተፈጠሩ ፍጥረታት ኣቐዲሞም ብዝተፈጥሩ ኣርባዕተ ባህርያት ዝተሓደሱልኪ ንስኺ ኢኺ። ንፋስ ህዩል ይብል፣ እሳት ህዩል ይብል። ንኹሎም በብዘለዎ ኣምሊኾሞ ነይሮም እዮም እሞ፣ ምምላኾም ብልየት፣ ዘይምምላኾም ድማ ተሃድሶ ገይሩ ከም ዝበለ፣ ኣንድም ቅድሚ ደቁ ዝነበረ ኣዳም ዝተሓደሰልኪ ንስኺ ኢኺ። ዕፀ በለስ በሊዑ ብልየት ረኺብዎ ነበረ፣ ብድንግል ማርያም ግና ተሓዲሱ ስለ ዝተረኸበ ከም ዝበለ፣ ቅድሚ ኩሉ ፍጥረት ዝነበረ መልኣኽ ዝተሓደሰልኪ ንስኺ ኢኺ። ቀውስጦስ ንዝበሃል መልኣኽ ኣተዓራቒት እያ። እዚ ኸ ከመይ እዩ እንተበልና፣ ጎይታ ንህፃናት ጉምንዲ ቅሰፉ ኢሉ መላእኽቲ ለኣኸ። በደል ናይዞም ህፃናት ከ እንታይ እዩ እንተበልና፣ ኣብ ግዜ ቅዳሴ የማን ጸጋም እናበሉ የዕገርግሩ ይህውኹን ነበሩ። ቀውስጦስ መልክዐኛ ህፃን ረኸበ። ለዝስ ዘፈጠሮ ይቅትሎ፣ ነዝስ ዝፈጠሮ ይቕተሎ ኢሉ ድማ ሓደጎ። ካልኦት መላእኽቲ ዝተኣዘዝዎ ፈጺሞም ክዓርጉ ከለዉ፣ ንሱ ሓይሉ ተወሲድዎ ወዲቑ ነበረ። ኣማዕድዩ ኣብ ደብረ ቀለሞን ዓምደ ብርሃን ተተኺሉ ረኣየ። ዛቲ መካን ትከውነኒ ዓራቂተ ምስለ እግዚእየ ኢሉ ተጎቲቱ ኸይዱ ኣብ ቤተልሔም ወደቐ። ዲያቆን ተልእኾ ከፊቱ ምስ ኣተወ ኣብኡ ወዲቑ ረኸቦ። ኣንታ ምድራዊ ዲኻ ሰማያዊ በሎ። ግብረይ ደኣ ምድራዊ ገይሩኒ እምበር ተፈጥሮይስ ሰማያዊ እዩ። ሕጂ ግዳ ኸይድካ ንኣባ ሳሙኤል ጸውዓለይ በሎ። ኸይዱ ንኣባ ሳሙኤል ጸውዖ። ንሱ ድማ ደወል ደዊሉ ህዝቢ ኣኪቡ 41 እግዚኦታ፣ 41 ድማ በእንተ ማርያም ኣብጺሑ ናብ ስእሊ ድንግል ማርያም ከይዱ ተማህጸነ። ሽዑኡ ድንግል ማርያም መጺኣ ተገሊጻ፣ ብየማናይ ኢዳ የማናይ ክንፋ፣ ብጸጋማይ ኢድካ ጸጋማይ ክንፋ ሒዝካ ተንስእ በስመ እግዚኣብሔር ፈጣሪከ በሎ በለቶ። ከምቲ ዝበለቶ ብየማናይ ኢዱ የማናይ ክንፉ፣ ብጸጋማይ ኢዱ የማናይ ክንፉ ሒዙ ተንስእ በስመ እግዚኣብሔር ፈጣሪከ ምስ በሎ፣ ሓይሉ ተመሊሱሉ ተንሲኡ ክዓርግ ከሎ፣ ብረድኤት ምእንቲ ከይፍለየኩም ስመይ ካብ ኣባ ሳሙኤል ኣይትፍለዩኒ ኢልዎም ዓረገ። ርኅራኄኪ ማርያም ቀሲፈ ሕፃን ኣህደጎ ለመልአክ ብኪ ዘተማሕፀነ ትእዛዘ ጽጌኪ በአንትጎ እምድኅረ ተስእኖ አሪግ ለቀዊም ኀበ ይዛወጎ ሳሙኤል ሶበ ጸለየ ደብረ ቀልሞን አሪጎ ኃይለ ተአምረ ስእልኪ ሰማይ መዘጎ ከም ዝብል ደራሲ። አንቲ ውእቱ ተስፋሁ ለአዳም አመ ይሰደድ እምገነት። ኣበው ቀደም ዝበሎ ይዝርዝር። ኣመ ተሰደ ክብል እዩ። ኣመ ይትነሥኡ ላዕሌሁ ዕልዋን ኣመ ይትበሀሎ ለሰይጣን ኣመ ይወፅኡ እስራኤል እምግብፅ ከም ዝብል፣ ኣዳም ካብ ገነት ምስ ወፀ ተስፍኡ ንስኺ ኢኺ። እዚ ኸ ኸመይ እዩ እንተበልና፣ ጐይታ ንኣዳም ካብ ኣርባዕተ ባህርያት ስጋ ሓምሻይ ድማ ባህርየ ነፍስ ፈጢሩ ብውልድነት ኣኽቢሩ ኣብ ገነት ኣቐመጦ። 7 ዓመትን 47 መዓልትን ሕጉ ኣኽቢሩ ኣይትብላዕ ዝበሎ ዕፀ በለስ ሓልዩ ነበረ። ድሕሪ እዚ ኣይትብላዕ ዝበሎ ዕፀ በለስ በሊዑ ሕጊ ኣፍረሰ። እምበኣር ካብ ሕጂ ንደሓር ኣብዚ ክትቅመጥ ኣይግባኣካን እዩ ኢሉ ካብ ገነት ኣውፂኡ ኣብ መንጽር ገነት ኣብ ደብረ ቅዱስ ኣቐመጦ። ስለምንታይ እንተበልና፣ ንገነት እናረኣየ ጣዕሳ ምእንቲ ክስምዖ፣ ከምኡ እውን ናብቲ ናይ ቀደም ቦታይ ክመልሰኒ ኢሉ ተስፋ ከይቆረጸ ንኽጽሊ እዩ። ካብ ዕለታት ብሓደ መዓልቲ እግዚኣብሔር ዝኣክል ጐይታ ገነት ዝመስል ቦታ ዝሰኣንኩ ብሰንኪ ክዶ ኣይኮንኩን ኢሉ ንሄዋን ገጽ ከልኣ። ንሳ ድማ ሰንቢዳ ሃደመት። ድሕሪ እዚ መልኣኽ እግዚኣብሔር ተዓረቃ በሎ። እግዚኣብሔር ዝኣክል ጐይታ ገነት ዝመስል ቦታ ዝሰኣንኩ ብሰንካ ዶ ኣይኮንኩን ኣይዕረቓን እየ በሎ። ብሰንካ እንተሰኣንካዮ ብምኽንያታ ኢኻ ትምለስ እሞ ተዓረቃ በሎ። ንሱ ድማ ኢትከውነኒ ነዛዚተ፣ ንሳስ ከተባእሰኒ እንተዘይኮይኑ ኣይተተዓርቐንን እያ፣ ኣይከውንን እዩ በሎ። መልኣኽ ግዜያት ጸሎት ኣስተምሂሮሞ ስለ ዝነበሩ ክጽሊ ከሎ፣ ኣዳም እንታይ ክኾነካ ትጽሊ ኣለኻ? ጸሎት ተቕያሚ ኣብ ቅድሚ እግዚኣብሔር ኣይበጽሕን እዩ በሎ። እስመ ዘያነብር ቂመ ውስተ ልቡ ላዕለ ሰብእ ኢይውክፍ ጸሎቱ በቅድመ እግዚኣብሔር ከም ዝብል፣ እምበኣርከስ ንስኻ ኸይድካ ኣምጻለይ በሎ። ከምቲ ዝሰጎግኳያ ባዕልኻ ኸይድካ ኣምጻያ እምበር ኣነ ኣብ ምንታይ ውዒለ ምስ በሎ ባዕሉ ኸይዱ ኣምጻ። ንሳ ድማ ኣብ እግሩ ተደፊኣ መሓረኒ በለቶ። እቲ መልኣኽ ከኣ ኣይትፈለያ በሎ። እዚ ድማ ሎሚ ደቂ ኣንስትዮ ኣብነት ኮይኑወን ወዲ ኸይዱ ይልምና እምበር ንሳ ኸይዳ ኣይትልምንን እያ። ድሕሪ እዚ ካንዶ እግዚኣብሔር በቲ ዝተባእሰና ኮይኑዎ እዩ በለቶ። ንሱስ መሓሪ እዩ፣ እንተኾነ ግና ንስኺ ኸለኺ እንታይ ክኸውን በላ፣ ካብ ሕጂ ንደሓር ካብ ፍቓድካ ኣይወፅን እየ በለቶ። በዚ ተሰማሚዖም ብመንጽር ፈታሕነቱ መሓርነቱ ከም ዝበሎ ከም ዘሎ ተመራሚሮም ፈሊጦም፣ እንተበደልናዮ ዝቐጽዓና፣ እንተለመንናዮ ዝምሕረና ዶ ኣይኮነን ኢሎም ን40 መዓልቲ ብምሕዛን ከም ሴፍ ኣብ ዝቆራረጽ ባሕሪ ቁኖና ኣተዉ። ኣዝዩ ኣይቀረባን ዘይምቕረቢኡ ምኽንያት ድማ ስሕተት ስለ ዝኾነት። ኣንድም ምቅዋመን ወመጽላዮን ለኣንስት ለባህቲቶን እትብል ሕጊ ኦሪት ከም እትስራዕ ብሕጊ ልቦና ስለ ዝተገለጸሉ ኣዝዩ እውን ኣይረሓቓን። ዘይምርሓቑ እቲ መልኣኽ ኣይትፈለያ ስለ ዝበሎ 35 መዓልቲ ምስ ገበሩ፣ በዚ ዝቐንአ ሰይጣን ሕጂ ኸኣ ምስ ፈጣሪኡ ክዕረቕ እንድዩ ኢሉ፣ ኣዳም ፈጣሪኻ ተዓሪቕካ እዩ እሞ ውጻእ ይብለካ ኣሎ በሎ። መን ኢኻ ንስኻ በሎ። ኣነ መልኣኽ ብርሃን ቅዱስ ገብርኤል እየ በሎ። ቅድሚ ሕጂ ቃል ፍጡር ሰሚዐ ተጎዲኤ እየ። ካብ ሕጂ ንደሓር ባዕሉ መጺኡ ውጻእ እንተዘይሉኒ ኣይወጽን እየ ምስ በሎ፣ ከም ዝኾረየ መሲሉ፣ ጽናሕ በል፣ ነቲ ዝለኣኸኒ ክነግረልካ እየ ብምባል፣ ወሖረ ኀበ ገራህተ ሐምሉ ከም ዝብል ሓዲግዎ ናብ ሄዋን ከደ። ሄዋን ሰብኣይኪ ዝበሎ ዘሎ ስምዕዮ። ቅድሚ ሕጂ ኣይትብላዕ ዝበሎ ዕፀ በለስ በሊዑ ሕጉ ኣፍሪሱ ኣብዚ ኩሉ ስቓይን መከራን በጺሑ ንዓኺ እኳ ለኪሙኪ፣ ሕጂ ድማ ውጻእ ተዓሪቑካ እዩ እንተበልክዎ ቃል ፍጡር ሰሚዐ ኣይወጽን እየ ኢሉኒ። ኣነ ካብ ሕጂ ንደሓር ካብ ርእሰይ ኣውሪደ እየ በላ። ንሳ ድማ ንስኻ መን ኢኻ በለቶ። ኣነ መልኣኽ ብርሃን ቅዱስ ገብርኤል እየ በላ። ካልእ መሲልካዮ እዩ ዝኸውን እምበር ኢላ መሰስ ኢላ ወፂኣ። ኣዳም ይትረፍ ዶ ብ35 መዓልቲ ብኽልተ ወይ ብሰለስተ መዓልቲ እግዚኣብሔር ዝምሕር ዶ ኣይኮነን? ውፃእ ኢሉ ክውፅኡ ኢልኩም እናበለልና ስለምንታይ ዘይትወፅእ በለቶ። ንሱ ድማ ቅድሚ ሕጂ ቃል ፍጡር ሰሚዐ ተጎዲኤ እየ። ካብ ሕጂ ንደሓር ቃል ፍጡር ሰሚዐ ኣይክወጽእን እየ በላ። ኣነስ ክኸይድ እየ ኢላ ተፈልያ ደድሕሪ ዲያብሎስ ከደት። ኣዳም ድማ ይፈትዋ ስለ ዝነበረ ደድሕሪኣ ሰዓበ። ኣንድም እቲ መልኣኽ ኣይትፈለያ ስለ ዝበሎ ሰዓባ። ንሳ ንዲያብሎስ እናተኸተለት፣ ንሱ ድማ ንዓኣ እናተኸተለ ኣብ እግሪ ገነት ምስ በጽሑ፣ ኣነ መን እየ ፈሊጥኩምኒ ዶ ኣለኹም በሎም። ንሕናስ ኣይፈለጥናካን፣ ንስኻ ባዕልኻ ዶ መልኣኽ ብርሃን ቅዱስ ገብርኤል እየ ኣይበልካናን በልዎ። ንሱ ድማ እንታይ መልኣኽ ብርሃን ቅዱስ ገብርኤል ደኣ፣ ዕፀ በለስ ኣብሊዐ ምስ ፈጣሪኹም ዘባኣስኩኹም፣ ካብ ገነት ዘውጻኹኹም ናይ ጥንቲ ጸላኢኹም እየ ኢሉ ነቲ ጽልሙት ገጹ ክፉእ ትርኢቱን ኣርኣዮም። በዚ ሰንቢዶም ድማ ኣብ ምድሪ ወደቑ። ኣብ ሳልሳይ መዓልቲ ቅዱስ ገብርኤል መጺኡ ናብ ደብረ ቅዱስ ወሰዶም። ሽዑ ኣዳም ናይ መግበይ ነገርከ ከመይ ይኹን በሎ። ናይ መግብኻስ ነቲ ዝለኣኸኒ ክነግረልካ እየ ብምባል ናብ ገነት ከይዱ ነቶም ኣብኡ ዘለዉ ኣዕዋፍ እግዚኣ ገነት ኣዳም ጠምዩ ኣሎ፣ ምስ ፈጣሪኡ ምዕራቑ ኣይተርፎን እዩ እሞ፣ ደሓር ደቁን ንደቁኹም ከይባኣስዎም ሕጂ ኸይድኩም መግቡ ውሰዱሉ በሎም። ብኣፎምን ብእግሮምን ሓሓደ ዘለላ እናወሰዱ 12 በዓቲ መልኡሉ። ስፍሓት እቲ በዓቲ ድማ መጠነ 30 ምንዳፍ ሃጽ ይብሎ። ድሕሪ እዚ ኣብ ገነት ከሎ ቋንቋኦም ዝለመዶ ጥዑም ድምፂ ዘለዎም ኣብሪል፣ ኣዝሪል ዝበሃሉ ኣዕዋፍ ነበሩ። ናብ ገነት ንኺድ ክብሉ ሰሚዕዎም። ካብቲ ንሶም ዘምጽሉ ፍረ ስንቁ ሒዙ ንሶም ብኽንፊ እናበረሩ፣ ንሱ ሓያል እዩ እሞ ብእግሪ እናጎየየ ብማዕረ ኣብ እግረ ገነት በጽሑ። ቀጽሪ ገነት ድማ እሳት እዩ። ንሳቶም ብላዕሊ በሪሮም ኣተዉ። ንሱ መእተዊ ስኢኑ ደው ኢሉ ከሎ ዲያብሎስ እንታይ እዩ ዘዕንንዮ ዘሎ? ንዚ ከይቆተልኩ ኣይዓርፍን እየ ኢሉ ደንጎላ ኣንኮራርዩ ብእምኒ ጸቆጦ። ደሙ ኣብቲ እምኒ ዓቆረ። ወተዘብተረት ይእቲ እብን ላዕለ ርእሲ ኣዳም ሰሉሰ መዋእለ ወሰሉሰ ለያልየ ከም ዝብል ሰለስተ መዓልትን ሰለስተ ለይትን ከም ድንኳን ኮነትሉ። ኣብዚ ሰለስተ፣ ኣብቲ ድማ ሰለስተ፣ ሽዱሽተ፣ ኣብ ባሕሪ 35፣ 41 ይኸውን። ቁኖና ኣዳም ዝበሃል እዚ እዩ። ድሕሪ እዚ ቅዱስ ገብርኤል መጺኡ ኣለየሉ። ካብቲ ንስንቁ ኢሉ ዘምጽኦ ፍረ ገነት ምስ ደሙ ሓዊሱ መስዋእቲ ኣቕረበ። ሽዑ ጎይታ ተገሊጹ፣ ናይ ሕጂ ተቐቢለልካ ኣለኹ። ካብ ሕጂ ንደሓር ግና ዓለም ዝድሕን ብመስዋእትነት ወደይ እምበር ብመስዋእትነት ዕሩቕ ብእሲ ኣይኮነን በሎ። ኣነ ካብ ሰማየ ሰማያት ወሪደ ካብ ጓል ጓልካ ተወሊደ ከድሕነካ እየ ክብል ብሓሙስ ዕለት ብመንፈቃለ ዕለት እትወለድ እምወለድ ተወለድትከ ብምባል ተስፍኡ ነገሮ። ካብዛ ሰዓት እዚኣ ጀሚሩ ንድንግል ማርያም ተስፋ ይገብር ነይሩ እዩ እሞ ኣዳም ካብ ገነት ምስ ወፀ ተስፍኡ ንስኺ ኢኺ በለ። ኣዳም ማለት ስግው እመሬት ዝተሰገበ እምድ እዚ ይጎድሎ ዘይበሃል መልክዐኛ ፍጥረት ማለት እዩ። የዋሃቱ ለአቤል ዘተቀትለ ብዓመፃ። ከይቀተለ ዝተቐትለ፣ ከይበደለ ዝተበደለ ንኣቤል ናይ ለውሃቱ ዓስቢ ተውህብዮ ድንግል ማርያም ንስኺ ኢኺ። ንድንግል ማርያም ብጽቡቕ ነገር ይምስላ። ኣቤል የዋህ ምዃኑ ብድንግል ማርያም ዝርከብ ክብሪ ክረክብ እየ ኢሉ እዩ። ታሪኽ ኣዳም እትወለድ እምወለድ ተወለድትከ ዝበሎ ብኸመይ ይፍጸም ኢሉ ብ30 ሩካቤ 88 ማንታ ማንታ ወለደ። ማንታ ቃኤል ሉድ፣ ማንታ ኣቤል ድማ ኣቅሌምያ ይበሃላ። ኣዳም ናሁ ወርዘው ደጭክች ሄዋን፣ ሄዋን እንሆ ደቅኺ ኣካለ መጠን በጺሖም እዮም፣ ዘመድ ምስ ዘመድ ኣይምርዖን እትብል ሕጊ ኦሪት ከም እትስራዕ ብሕገ ልቦና ተገሊጹሉ ዕለት ዕለተ ጽንስ ካብ ዘራኽቦም ዕለተ ጽንስ ዘየራኽቦም ይረሓሓቑ ኢሉ ማንታ ቃኤል ንኣቤል፣ ማንታ ኣቤል ከኣ ንቃኤል ኣመርዓውዋ። ሉድ ወትመስል ሄዋንሃ እማ ከም ዝብላ ኣዝያ መልክዐኛ ነበረት። ኣቅሌምያ ግና ብመልክዕ ዘይትወዳደራ ነበረት። ንቃኤል ነታ ናተይ ጽብቕቲ ንሓወይ፣ ነታ ናይ ሓወይ ንኣይ ሂቡኒ ኢሉ በዚ ድማ ሓዘነ። ኣዳም ድማ መስዋዕቱ ሰውኡ፣ መስዋዕቱ ለእግዚኣብሔር ዝተቐበለሉ ይምርዓዋ በሎ። ንግዚኡ ፍቓድ እግዚኣብሔር ምዃኑ ንምፍላጥ እዩ፣ ፍጻሜኡ ግና መስዋዕቲ ንምልምማድ እዩ። ኣቤል ኖላዊ ኣባግዕ ነበረ እሞ ንጹሕ ባህሪ እግዚኣብሔር ንጹሕ መስዋዕቲ እንተኣቕረብካሉ ይፈቱ ኢሉ ቆርኑ ዘይከርከረ፣ ጸጉሩ ዘይሓረረ፣ ጸፍሩ ዘይዓንደፈት ዓመት ዝገበረ በጊዕ ኣምጺኡ መስዋዕቲ ኣቕረበ። እግዚኣብሔር ድማ ቅንዕና ልቡን ንጽህና መስዋዕቱን ርእዩ ተቐበለሉ። ወነጸረ እግዚኣብሔር ላዕለ ኣቤል ወላዕለ መስዋዕቱ ከም ዝብል ብምንታይ ይፍለጥ እንተበልና፣ እሳት ካብ ሰማይ ወሪዱ በልዓሉ። ኣንድም ኣቤልሰ ኣቅረበ ሊተ በንጹሕ ይብል ቃል ዝብል ተሰምዓሉ። ኣቤልሰ ኣስረጸ ጽድቀ እምነፍሱ ከም ዝብል፣ ጽጌያት ካብ እጽዋት ከም ዝዕምብቡን ከም ዝፈርዩን፣ ኣቤል ድማ ዘስተምሃሮ ዘይብሉ ካብ ሕልንኡ ኣመንጭዩ ሰናይ ግብሪ ሰርሐ። ኣቦኡ ኣዳም ከየስተምህሮ ድማ በዲሉ እዩ። ካልእ ሰብ ከየስተምህሮ ድማ በቲ ግዜ እቲ ካልእ ሰብ ኣይነበረን። ወቃኤልሰ መስተገብር ምድሪ ውእቱ ከም ዝብል፣ ቃኤል ግና ሓረስታይ ነበረ እሞ፣ መቸስ እግዚኣብሔር ኣይበልዖን እዩ፣ እንተተቐበለ ይቀበሎ፣ እንተዘይተቐበለ ድማ ሓብተይ መንዶኸ ክሕድገኒ እዩ ኢሉ ዝሃጎገ ስርናይ ምስ ናይ ክርዳድ ኣምጺኡ መስዋዕቲ ኣቕረበ። እግዚኣብሔር ድማ ክፍኣት ልቡን ዘይምጽራይ መስዋዕቱን ርእዩ ኣይተቐበለሉን። ላዕለ ቃኤልሰ ወላዕለ መስዋዕቱ ኢነጸረ ከም ዝብል ብኸመይ ይፍለጥ እንተበልና፣ ኳኽ መጺኡ በተነሉ። በዚ እናሓዘነ ክኸይድ ከሎ ድማ ኣብ መንገዲ ሰይጣን ሰብ ተመሲሉ፣ ኦ ኣዛል ምንተ ያቴክዘከ፣ ኣታ ጎበዝ እንታይ ይሕዝነካ ኣሎ በሎ። እንታይ ከ ዘይሕዝን ኣሎኒ? ኣዳም እንተ ኣዳለወ ብኣይ፣ እግዚኣብሔር እንተ ኣዳለወ ብኣይ፣ ኣዳም ነታ ናተይ ጽብቕቲ ንሓወይ ሂብዎ። እግዚኣብሔር ድማ መስዋዕተይ ከይተቐበለ መስዋዕቱ ተቐበለሉ። ከማይ ዝበለ ውጹዕ ኣበይ ኣሎ በሎ። እዚ ደኣ እሞ እንታይ ግደኻ ንዕኡ ቀቲልካ ንኽልቲአን ዘይትምርዓወን ዘይትእትወን? ኣብ ርእሲ እዚ ድማ ኣዳም ምስ ፈጣሪኡ ተባኢሱ እንተፈረደካስ ትሰምዖ ኣለኻ በሎ። በዚ ግዜ እዚ ኳኽ መጺኡ በተነሉ። ተበሳጭዩ እምኒ ኣልዒሉ ምስ ወቕዖ ዝሞተ መሲሉ ክወድቕ ረኣየ። እስመ መሬት ኣንተ ወውስተ መሬት ትገብእ ተባሂሉ ንኣዳም ዝተነገረ ሞት ለካ ኣሎ እዩ በለ። ኣንድም ክልተ ኣጋንንቲ፣ እቲ ሓደ ሰብ እቲ ሓደ ድማ ኳኽ ተመሲሎም ቀረቡ። እቲ ሰብ ዝመስል ነቲ ኳኽ ዝመስል እምኒ ደርብዩ ክወቕዖ ዝሞተ መሲሉ ክወድቕ ረኣየ። ኣብዚ ኣብነት ወሲዱ ኣቤል ድማ ሓወይ ተኽሪ ርኢና ሸዊትና በሊዕና ንምጻእ ኢሉ ናብ በረኻ ሒዝዎ ኸደ። ተኽሪ ርእዮም ሸዊቶም ምስ በልዑ ማይ ንስተ ኢሉ ንሩባ ሒዝዎ ወረደ። ንሱ ዓብዪ እዩ እሞ ኣቐዲሙ ሰተየ። ኣቤል ድማ ክሰቲ ድንን ምስ በለ እምኒ ኣልዒሉ ርእሱ ጨፍሊቑ ቀተሎ። ደሙ ነጢሩ ክዳኑ ጸይቖ። ቀቲልዎ ክኸይድ ከሎ ድማ ኣዳም ኣበይ ኣሎ ሓውኻ በሎ። ቦኑ ኣነ ኣቃቢሁ ለኣቤል፣ ኣነ ሓለዋ ኣቤል ድየ በሎ። ኣዳም ጠርጢርዎ እንተኸደ ነቲ በድኑ ቃየል እሁየ ቀተለኒ በሎ። ጸላኢኡ እናፈለጠ ምስዓቡ የዋሃቱ እዩ እሞ የዋሃቱ ለኣቤል ዘተቀትለ ብዓመጻ በለ። ኣቤል ማለት ድማ በግዕ ደመና ማለት እዩ። ሂሩቱ ለሴት። ሂሩቱ ለሴት፣ ንሴት ዓስቢ ርህራሄኡ እተውህብዮ ድንግል ማርያም ንስኺ ኢኺ። ናይ ሴት ርህራሄኡ ኣክብር ኣባከ ወእምከ እትብል ሕጊ ከም እትስራዕ ብሕጊ ልቦና ተገሊጹሉ ነብኡ ብቕንዕና ምግልጋሉ እዩ። ታሪኽ ኣዳም ብሞት ኣቤል ኣርባዕተ ሱባኤ ዓመት ሓዘነ። ድሕሪኡ መልኣክ እግዚኣብሔር መጺኡ ናሁ ወልድከ ኣቤል ተሳለመ እፀዊሃ ለገነት በሎ። ንሄዋን ብግብሪ ፈለጣ እሞ ሴት ተወልደ። ሴት ማለት መተካእታ ማለት እዩ። ወምግባራቲሁ ለሄኖክ። ወምግባራቲሁ ለሄኖክ፣ ንሄኖክ ዓስቢ ትሩፋቱ እተውህብዮ ድንግል ማርያም ንስኺ ኢኺ። ናይ ምግባር ዓይነት ብዙሕ እዩ እሞ ምግባራቲሁ በለ። ወእምቅድመ ኩሉ ነገር ተከብተ ሄኖክ ወኣልቦ ዘአእመረ ኀበ ተከብተ ከም ዝብል። 6 ዓመት ሄኖክ 6 ዓመት ኣብ እግሪ ገነት ጸኒሑ ኣብ ሻውዓይ ዓመት ተሰወረ። 6 ዓመት ኣብ እግሪ ገነት እንተጸኒሑ ስለምንታይ ወኣልቦ ዘአእመረ ወኀበ ተከብተ ከም እንተበለ፣ ንገነት ኣርባዕተ መኣዝን ኣለዋ። ካብ ኣርባዕቲኡ በየናይ መኣዝን ከም ዝጸንሐ ስለ ዘይተፈልጠ እዩ። ሄኖክ ማለት ተሃደሰ ማለት እዩ። እዚ ደኣ እሞ ካብ ጥንቲ ብልየት እንተ ዝነበሮ ተሃደሰ ምበሎ ነይሩ ኢሉ ሃዲስ ማለት እዩ። ኣዳም ብምኽንያት ብልዒ ብልየት እንተ ኣምጸ፣ ሄኖክ ድማ ካብ መግቢ ተኸልኪሉ ተሃድሶ ኣምጸ። ካብ ሃይማኖት ኣቤል ሃይማኖት ሄኖክ ይበልጽ። ንኣቤል ሃይማኖቱ እንታይ ጠቐሞ ስለ ዘይበለ፣ ሞት ከም ዘሎ ብኣቤል፣ ትንሳኤ ከም ዘሎ ድማ ብሄኖክ ተፈልጠ። በአቤል አፍርሆሙ ወበሄኖክ አንቅሆሙ ከም ዝብል። ታቦት እንተ ኖኅ በዘባቲ ድኅነ እምኩይ ኣይ። ኖህ ካብ ማይ ኣይሂ ድምሳሴ፣ ካብ ማይ ስራዌ ዝደሓነላ መርከብ ንስኺ ኢኺ። ጐይታ ንኖህ ማይ ኣይሂ ከምጽእ እየ እሞ እትድሕነሉ መርከብ ስራሕ፣ ነቶም ህዝቢ ድማ ንገሮም በሎ። ንሱ ድማ ነገሮም። በየናይ ዘመን ክዘንብ እየ ኢሉካ ኢሎም ሓተትዎ። ኣብ 120 ዓመት በሎ። እምበኣር ንስኻ ሒደት ርእስኻ ስለ ዝኾንካ ካብ ሎሚ ጀሚርካ ስራሕ። ንሕና ግና 100 ዓመት ፍቓድና ፈጺምና በቲ 20 ዓመት ሰሪሕና ነርከበሉ ኢና በልዎ። ንሱ ግና እግዚኣብሔር ንዘይገብሮ ኣይዛረብን እዩ፣ ንዝተዛረቦ ኸኣ ከይፈጸሞ ኣይተርፍን እዩ ኢሉ መላእኽቲ ካብ ገነት ቀሊላን ዕጸዋት እናኣምጸሉ ንዕለቱ ክሰርሕ ጀመረ። ክሰርሖ ከሎ ድማ ሰለስተ ደርቢ ገይሩ፣ ቁመቱ 300 እመት፣ ጎኑ ድማ 50 እመት፣ ንውሓቱ 30 እመት ገይሩ ብኽልተ ህልቆ ኢዮቤልዩ ሰሪሑ ፈጸሞ። ካብኡ ካብ ዝብልዑ ሸሸውዓተ፣ ሓሙሽተ ንመግቢ፣ ክልተ ድማ ንመፍረ፣ ካብ ዘይብልዑ ድማ ከክልተ ሒዝካ እቶ በሎ። ነዚኦም ከ መን የምጽኣሉ እንተበልና፣ መጥቅእ ሰሚዖም ይእከቡ። ቦ መልኣኽ ብኣውታረ ንፋስ የቕርበሉ እሞ ሒዝዎም ይኣቱ። እቶም ክቡዳን ኣብ ታሕቲ ኣብ ቀዳማይ ደርቢ፣ እቶም ቀሊላን ኣብ ማእከል ኣብ ካልኣይ ደርቢ፣ ንሱ ምስ ስድርኡ ኣብ ላዕሊ ኣብ ሳልሳይ ደርቢ ይኾኑ። ደቁ ብወገን የማን፣ በዓልቲ ቤቱ ሃይከልን ኣንስቲ ደቁን ብወገን ጸጋም ገበሮም። መዋእለ ንጽ ስለ ዝኾነ ብግብሪ ምእንቲ ከይፋለጡ፣ ንሱ ግና ከይጥርጠር ፍጹም ስለ ዝኾነ ዓጽሚ ኣዳም ከም ታቦት ገይሩ ኣብ ማእከል ኮነ። ድሕርዚ ካብ ሰማይ ብሸውዓተ መሳኹት፣ ካብ ምድሪ ድማ ብ70 ኣንቅዕተ ማይ ኣይሂ መጸ። እታ መርከብ 15 እመት ዝኣክል ንላዕሊ ጸብለል በለት። ኣራራት ነበረ ታቦት ከም ዝብሎ እዚ እዩ። ሓንቲ እመት ክትተርፋ ከላ ነታ መርከብ መስኮት ኣውጽኣላ ኢልዎ። ኣውጺኡላ ነይሩ እዩ እሞ ብኡ ብኣ ማይ ኣይሂ ምምልኡን ምጉዳሉን ይርኢ ነበረ። ወመስኮተ ግብር ለይእቲ ታቦት እንዘ ትተርፍ ኣሐተ እመት ከም ዝብል ምሳሌኡ። መርከብ ናይ ቤተ ክርስቲያን ምሳሌ እያ። ሰለስተ ክፍሊ ምዃና ቤተ ክርስቲያን ሰለስተ ክፍሊ ኣለዋ። ብኣፍኣ ዘለዉ ናይ ሓጥኣን ብሊት፣ ብውሽጢ ዘለዉ ድማ ናይ ጻድቃነ ብሊት እዮም። ነፍሶም ስለ ጻድቃን ውስተ እደ እግዚኣብሔር ከም ዝብል፣ ኣንድም ብኣፍኣ ዘለዉ ናይ ጻድቃነ ብሊት፣ ብውሽጢ ዘለዉ ድማ ናይ ጻድቃነ ሐዲስ። ማይ ኣይህ ነቶም ብኣፍኣ ዘለዉ እምበር ብውሽጢ ዘለዉ ከም ዘይረኽቦም፣ ጻድቃነ ሐዲስ መከራ ነፍሲ የብሎምን። ኣንድም መርከብ ናይ ጥምቀት ሰለስተ ክፍሊ ምዃና ሰለስተ ግዜ በስመ ኣብ ወወልድ ወመንፈስ ቅዱስ እናበሉ ማየ ጎቦ ኣእትው ኣውፅእ ኣቢሎም ስለ ዘጥምቑና። ኣንድም መርከብ ናይ ድንግል ማርያም፣ ኖህ ናይ ጐይታ ሰለስተ ክፍሊ ምዃና ድንግል ማርያም ማሕደረ ሥላሴ እያ። ኣንድም ብንጽሐ ሥጋ፣ ብንጽሐ ነፍስ፣ ብንጽሐ ልቦና ንጽህቲ እያ። ብኣፍኣ ዘለዉ ብቓል ኪዳና ድንግል ማርያም ዘይኣምኑ፣ ብውሽጢ ዘለዉ ብቓል ኪዳን ድንግል ማርያም ዘይኣምኑ ምሳሌ። ኖህ ማለት ዕረፍቲ፣ ትፍሥሕት፣ ኍልቅ፣ ተረፍ ማለት እዩ። ቡራኬሁ ለሴም። ቡራኬሁ ለሴም፣ ንሴም ምረቕኡ በረኸቱ ንስኺ ኢኺ ድንግል ማርያም። ኖህ ካብ መርከብ ምስ ወፀ ሰከረ ወተዓርቀ ይብል፣ ወይኑ ሰትዩ ሰኺሩ ዕርቃኑ ኾነ። በዚ ግዜ እዚ ካብ ዕርቃን ኣቦኡ ርእዩ እናሰሓቐ ኸይዱ ንኣሕዋቱ ነገሮም። ሴምን ያፌትን ድማ ኣክዳን ጋሪዶም ምእንቲ ኸይርእይዎ ገጾም ንድሕሪት መሊሶም ኣልበስዎ። ወሶበ ጽህወ ኖህ እምስካረ ወይኑ ይብል። ስኽራን ፈጺሙ ኣእምሮኡ ኣየጥፍአን እዩ እሞ፣ ኖህ ስኽራኑ ምስ ሓደጎ ይብል። ከነአን ይኩን ገብረ ለአኀዊሁ ለያርኅብ እግዚአብሔር ደወሎ ለያፌት ለይኅድር እግዚአብሔር ውስተ ቤቱ ለሴም በለ። ውስተ ቤቱ ዝተባህለት ንግዚኡ ሃይማኖተ ኣብርሃም፣ ፍጻሜኡ ድማ ድንግል ማርያም እያ እሞ፣ ቡራኬሁ ለሴም በለ። ወክፍል ሎቱ። ንሴም ዕድሉ ክፍሉ ንስኺ ኢኺ ድንግል ማርያም። ኖህ ካብ መርከብ ምስ ወጸ፣ ነቲ መልኣኽ ከም ዳኛ ገይሩ ኣስማት ሰለስተ ደቁ ኣብ ወረቐት ጽሒፉ፣ ካብ ምስራቕ ክሳብ ምዕራብ የየማኑ ንያፌት፣ ጸጸጋሙ ድማ ንካም፣ ማእከሉ ንሴም ኣካፈሎም። ድንግል ማርያም ዝተወልደት ካብ ወገን ሴም እያ። ጐይታ ድማ ስርሑ ዝሰርሐ ካብ ዕፀ ሴም እዩ እሞ፣ ክፍል ሎቱ በለ። ሴም ማለት ብሩኽ፣ ፍጹም፣ ስዩም፣ ሰናይ ማለት እዩ። ኣላዒሉ ዘጀመረና፣ ኣጀሚሩ ዘፈጸመና ልዑለ ባህሪ እግዚኣብሔር ኣምላኽና ክብርን ምስጋናን ኣምልኾን ውዳሴን ሎምን ኩሉ ሳዕን ንዘለኣለም ንዕኡ ይኹን።